ክቡራት ተኸታተልቲ መደብና፣ ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ጎይታ ሰራዊት ኣብዚሑን ኣዕዚዙን ብርኽ የብልኩም። ሎሚ ድማ ኣምላኽ ፈቒድዎ ብኻልእ መደብ ተራኺብና ኣለና። ንሎም መዓልቲ ክንመሃሮ ሒዘዮ መጽየ ዘለኹ ካብ መልእኽቲ ያዕቆብ ምዕራፍ 1 ጥቕሲ 18 ዘሎ እዩ። እቲ ኣርእስትና ሎም መዓልቲ ክንሪኦ ደልየ ዘለኹ ከም ብሓድሽ ምውላድ ዝብል ክኸውን እዩ ማለት እዩ። እቲ ጥቕሲ ብምሉኡ ከንብቦ እየ፣ ካብ ምዕራፍ 1 ጥቕሲ 12 ጀሚረ ስጋዕ ጥቕሲ 18 ከንብቦ እየ። ተፈቲኑ ምስ ወጸ፣ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ። ኣምላኽሲ ብእኩይ ኣይፍተንን፣ ባዕሉ እውን ንሓደ እኳ ኣይፍትንን እዩ እሞ፣ ሓደ እኳ ምስ ተፈተነ፣ ኣምላኽ ፈቲኑኒ ኣይበል። ነፍሲ ወከፍ ግና ብገዛእ ትምኒቱ ተስሒቡን ተሓቢሉን እዩ ዝፍተን። ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመት ድማ ንሞት ይወልዶ። ኣቱም ፍቑራት ኣሕዋተይ፣ ኣይትስሓቱ። ጽቡቕ ውህበት፣ ምሉእ ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ይብለና። ኣምላኽ ይመስገን። እግዚኣብሔር ኣምላኽና፣ ሎሚ ክንመሃር ከለና ንቓልካ ብስም ኢየሱስ ክርስቶስ ቃልካ ክትባርኸልና፣ ምግላጽ ክትበና፣ ንቓልካ ኣብ ልብና ክሓድር ክኣቱ ክትገብሮ፣ ንቓልካ ኣብ ልብና ክትባርኾ ብስም ኢየሱስ ክርስቶስ ንጽሊ ኣሎና። ስለ ዝሰማዕካና ተመስገን። ብስም ኢየሱስ ኣሜን። ክብሪ ንኣምላኽ ይኹን። ኣብዚ ዘንበብክዎ ክፍሊ እታ ጥቕሲ 18 ዘላ ንበይና ውስድ ኣቢለ ብዛዕባኣ ክዘራረብ እየ እሞ፣ እታ ጥቕሲ 18 ኣርባዕተ ክፍሊ ሒዛ ከም ዘላ ከነስተውዕለላ ይደሊ። ነተን ኣርባዕተ ክፍሊ ድማ በብሓደ ክንሪኤን ኢና። ኩለን ከኣ ምስቲ ምድሓን ወይ ከኣ ከም ብሓድሽ ምውላድ ዝብል ምስኡ ዝተተሓሓዘ እዩ። እቲ ጥቕሲ እንተርኢናዮ፣ በኹሪ ፍጥረቱ ምእንቲ ክኸውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ይብል። እቲ ክፍሊ ከፋፊልና ክንሪኦ፣ በኹሪ ፍጥረቱ ምእንቲ ክንከውን ዝብል ሓደ፣ ከም ፍቓዱ ዝብል ካልኣይ ነጥቢ፣ ብቓል ሓቂ ዝብል ሳልሳይ ነጥቢ፣ ዝወለደና ዝብል ከኣ ራብዓይ ነጥቢ። ኣርባዕቲኡ በብሓደ ከፋፊልና ኣብ ዝቕጽል ዘሎ ግዜያት ክንሪኦ ኢና ማለት እዩ። ከም ብሓድሽ ምውላድ ሃዋርያ ያዕቆብ ብቐጥታ ኾነ ብተዘዋዋሪ ኣብዚ ዘንበብናዮ ካብ ጥቕሲ 12 ስጋዕ ጥቕሲ 18 ንሰብ ኣምላኽ ብእኩይ ከም ዘይፍትኖ፣ ውህበታት ኣምላኽሲ ኩሉ ሰናይን ጽቡቕን ከም ዝኾነ እዩ ዝነግር ዘሎ። ካብ ኣምላኽ ሕማቕ ኣይወጽእን እዩ፣ ካብ ኣምላኽ ክፉእ ኣይወጽእን እዩ። ካብ ኣምላኽ ንሰብ ንምውዳቕ ኢሉ ካብ ኣምላኽ ዝነቅል ነገር ከም ዘየለ፣ ኣምላኽሲ ኩሉ ሰናይን ጽቡቕን ዝመልአ ስለ ዝኾነ፣ ጻድቕ ቅዱስ ስለ ዝኾነ፣ ካብኡ ኣቦ ብርሃናት ስለ ዝኾነ፣ ብርሃን፣ ጽድቂ፣ ቅድስና፣ ሰናይ ነገር ከም ዝወጽእ እዩ ዝዛረብ ማለት እዩ። ሃዋርያ ጳውሎስ እውን ነዚ ነገር እዚ ተዛሪቡሉ ኣሎ። ኣብቲ ንጢሞቴዎስ ዝጸሓፎ መልእኽቱ ኣብ ቀዳማይ ጢሞቴዎስ ካልኣይ ምዕራፍ ጥቕሲ 3ን 4ን ከምዚ ይብል፣ እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክበጽሕ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ ይብል። ሃዋርያ ጳውሎስ እውን ክዛረብ ከሎ ፍታው እግዚኣብሔር እንታይ ከም ዝኾነ ክነግር ከሎ፣ ኩሉ ሰብ ክድሕን ናብ ፍልጠት ሓቂ እውን ክበጽሕ እዩ ፍታው እግዚኣብሔር። ስለዚ ኣምላኽ ፍታው፣ ኣምላኽ ድላዩ ሰብ ክድሕን እዩ። ኣምላኽ ድላዩ ሰብ ካብ ሓጢኣቱ ተማሒሩ ውሉድ ኣምላኽ ክኸውን እዩ። ናይ ኣምላኽ ድላይ ኩሉ ሰብ ክድሕን ናብ ፍልጠት ሓቂ ኸኣ ክመጽእ እዩ ይብለና። ስለዚ ኣምላኽ እቲ ፍቓዱ ኣብዚ ጥቕሲ እዚ ክምስክረልና ከሎ ማለት እዩ፣ ምድሓን ከም ብሓድሽ ምውላድ፣ ሓድሽ ፍጥረት ምግባር፣ ናይ ዘለኣለም ህይወት ምሃብ ፍታው ኣምላኽ ከም ዝኾነ ይእምተልና። ኣምላኽ ነቶም ንየሱስ ክርስቶስ ዝተቐበልዎን ብስሙ ዝኣመኑን ኩሎም ደቂ ሰባት ጽድቂ ይህቦም፣ ቅድስና ይህቦም፣ ሓድሽ ህይወት ይህቦም፣ ንክርስቶስ ዝመስል ህይወት ይህቦም። ህይወት ኣምላኽ ዞዌ፣ ዘለኣለማዊ ህይወት ዝህብ ኣምላኽ እምበር እኩይ ካብ ኣምላኽ ከም ዘይወፅእ፣ እኩይ ክገብር ኣምላኽ ብእኩይ ከም ዘይፍተን ይነግረና ኣሎ። እዚ ቃል ኣምላኽ ይምስክረልና ኣሎ። ሃዋርያ ያዕቆብ ኣብዚ ምዕራፍ እዚ ኣቐዲሙ ሞት ሰብ ባዕሉ ብሰሪ ትምኒቱ ብሰሪ ሓጢኣቱ ከም ዘምፅኦ ነጊሩ ኣሎ። ሓጢኣት ምስ ተፈጸመት፣ ሓጢኣት ምስ ተጠንሰት እንታይ ከም ትወልድ? ሞት ከም ትወልድ። ኣብ ትምኒት ሓጢኣት ተጠኒሳ፣ ድሓር ግን እቲ ትወልዶ ሓጢኣት እተምፅኦ፣ እቲ ናይ ሓጢኣት ፍረ ሞት ከም ዝኾነ ኣቐዲሙ ጠቒሱ ኣሎ። ሕጂ ድማ ክነግር ከሎ፣ እቲ ህያብ ኣምላኽ ከዓ ብክርስቶስ ኢየሱስ ናይ ዘለኣለም ህይወት፣ ናይ ዘለኣለም ምድሓን ከም ዝኾነ ይነግረልና። ድሕሪ ውድቀት ኣዳም ብዘይካ የሱስ ክርስቶስ እቲ ጻድቕ፣ ንሱ በይኑ ብጽድቂ ወይ ከዓ ጻድቕ ኮይኑ ዝተወልደን ኣብዛ ምድሪ ከዓ ብጽድቂ እተመላለሰ ሓጢኣት ዘይተረኽቦ ብጀካ የሱስ ክርስቶስ ካልእ ሓደ ከቶ ከም ዘየልቦ ቃል ኣምላኽ ይምስክረልና። ሰብ ወዲ ኣዳም ዘበለ ኩሉ ማለት እዩ፣ ክውለድ ከሎ ኣትሒዙ ምስ ሓጢኣቱ እዩ ዝውለድ። ኣብ መዝሙር ዳዊት 51 ጥቕሲ 5 ኣረጋጊጹልና ኣሎ ነዚ። እንሆ ብኣበሳ ተወለድኩ፣ እኖይ ከዓ ብሓጢኣት ጠነሰትኒ ይብል። ሃዋርያ ጳውሎስ እውን ኣብታ ንቅዱሳን ሮሜ ዝጸሓፈሎም መልእኽቱ ብዛዕባ ኩነታት ወዲ ሰብ ክዛረብ ከሎ ካብ መዝሙር ዳዊት ምዕራፍ 41 ብምጥቃስ ከምዚ ይብል፣ ከምኡ እውን ተጻሒፉ ኣሎ፣ ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ። ጽቡቕ ዝገብር የልቦን፣ ሓደ እኳ የልቦን። ጎረሮኦም ክፉት መቓብር እዩ፣ ብልሳውንቶም ይጥብሩ። ኣብ ትሕቲ ኸናፍሮም ሕንዚ መንደልቶ ኣሎ። ኣፎም መርገምን ምርን ምሉእ እዩ። ኣእጋሮም ንምፍሳስ ደም ቅልጡፋት እየን። ኣብ መገዶም ጥፍኣትን ጸበባን ኣሎ። ንመገዲ ሰላም ከ ኣይፈልጥዋን እዮም። ኣብ ቅድሚ ኣዒንቶም ፍርሃት ኣምላኽ የልቦን። ግናኸ ኩሉ ኣፍ ምእንቲ ክዕጾ፣ ኩሉ ዓለም እውን ትሕቲ ፍርዲ ኣምላኽ ክትከውንሲ፣ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና። ሕግስ ሓጢኣት እዩ ዘፍልጥ እሞ፣ ስለዚ ስጋ ዝለበሰ ኩሉ ኣብ ቅድሚ ኣምላኽ ብግብሪ ሕጊ ዝጸድቕ የልቦን ኢሉ ኣብ ሮሜ 3 ካብ ጥቕሲ 10 ጀሚሩ ስጋዕ ጥቕሲ 20 ዘሎ ይነግረልና። እምበኣር ሰብ ካብ ኣምላኽ ምስ ተፈልየ ብተፈጥሩ፣ ድሓር ድማ ብምርጭኡ ህልም ዝበለ ሓጢኣተኛ ከም ዝኾነ ዘይከሓድ ሓቂ ምዃኑ ኣብዚ ኣብሪሁልና ኣሎ። ሰብ ክውለድ ኣትሒዙ ካብ ኣዳም ዝወረሶ ሓጢኣት ኣብ ውሽጡ ከም ዘሎ፣ እቲ ኣብ ውሽጡ ዘሎ ሓጢኣት ድማ እናደፍኦ ኸዓ ብግብሪ እውን እናሓጠ፣ ብምርጫ እውን እቲ ምርጭኡ ኣብ ሓጢኣት እናሰሓቦ ከም ዝኸይድ፣ ሓጢኣት እናገበረ ከም ዝኸይድ እዚ ቃል ኣምላኽ ይነግረና። ኣብዚ ዘንበብናዮ ኣብ ሮሜ ንኹሉ ሰብ ዓሌቱ ብዘየገድስ፣ ፍልጠቱ ብዘየገድስ፣ ኩነታቱ ብዘየገድስ፣ እቲ ቃል ከነንብቦ ከለና ደጋጊሙ ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የሎን፣ ሓደ እኳ ንኣምላኽ ዝደልዮ የሎን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ ምስ በለ፣ ዓለም ኩላ ኣብ ትሕቲ ፍርዲ ኣምላኽ እያ ኢሉ ይነግረና። ስለዚ ሓደ ኣነ እኳ ይሓይሽ፣ ኣነ እኳ ከምዚ ገይረ እየ ኢሉ ኣብ ቅድሚ ኣምላኽ ክጸድቕ ዝኽእል ከም ዘየልቦ እቲ ቃል ኣምላኽ ጽቡቕ ገይሩ ይነግረና። ኣብ ትሕቲ ፍርዲ ከም ዝኾነ ሰብ ብተፈጥሮ ሓጢኣተኛ ከም ዝኾነ፣ ከይገበረ ሓጢኣት ከሎስ ክውለድ ከሎ ሓጢኣተኛ ከም ዝኾነ እዩ እቲ ቃል ኣምላኽ ዝነግረና ዘሎ ማለት እዩ። ኣብ ካልእ ክፍሊ እውን ቃል ኣምላኽ ክምስክረልና ከሎ ኣብ ወንጌል ዮሃንስ ምዕራፍ 3 ካብ 19 ክሳብ 20 እንተርኢና ነዚ ነገር እዚ ኣዳዕዲዑ የረጋግጸልና ማለት እዩ። እንታይ ይብል? እቲ ፍርዲ እዚ እዩ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃን ጸልማት ፈተው። ክፉእ ዝገብር ዘበለ ብርሃን ይጸሊ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽእን እዩ ኢሉ። ስለዚ ደቂ ሰባት ግብሮም ክፉእ እዩ። ክመርጹ ከለዉ እኳ እቲ ምርጫ ኣክንዲ ብርሃን ጸልማት እዮም ዝመርጹ። ከመይሲ እቲ ሓጢኣታዊ ናይ ኣዳም ባህሪ፣ ናይ ኣዳም ዘርኢ፣ ዘርኢ ሓጢኣት ኣብ ውሽጦም ስለ ዘሎ ኣብ ምርጫ እውን ብርሃን ዘይኮነስ ጸልማት ከም ዝመርጹ እቲ ቃል ኣምላኽ ይነግረና ኣሎ። ስለዚ ሰብ ባዕሉ ንህይወቱ ከድሕና ከም ዘይክእል፣ ዝገበረ እንተገበረ ጽድቂ ኩሉ ጽዩቕ ጨርቂ ከም ዝኾነ፣ ጽድቂ ክገብር ዘለዎ ተኽእሎ ፍጹም ከም ዘየለ ኣብቲ ውሽጡ ይነግረና ኣሎ። ንነብሱ ከድሕና ከም ዘይክእል፣ ገለ ዘዝቐንዩ ዝብሎ እንተሎስ ኣብ ቅድሚ ኣምላኽ ግን ብቑዕ ከም ዘይኮነ እቲ ቃል ኣምላኽ ይምስክረልና ኣሎ። ሓደ ግዜ እንተርኢና የሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ ኣብ ቅድሚ ጲላጦስ ምስ ቀረበ ንፍርዲ ጎይታ፣ እቲ ብርሃን ዝኾነ ጎይታ፣ እቲ ንምድሓን ዝመጸ ጎይታ፣ እቲ በደል ዘይተረኽቦ ጎይታ፣ እቲ ዝፈወሶምን እንጌራ ዝመገቦምን ነቶም ሽዑ ዝነበሩ ብቲ ከባቢኡ ኩላቶም መጺኦም ግና እንታይ ትመርጹ? ነዚ ዘድሓነኩም፣ ነዚ ዝፈወሰኩም፣ ነዚ ህይወት ዝኾነኩም፣ ነዚ ብርሃን ዘርአየኩም፣ ነዚ ብርሃን ዓለም ዝኾነ የሱስ ክርስቶስ እኒሄለ፣ ንዕኡ ዶ ክፈትሓልኩም ወይስ ንባርባር፣ ንሽፍታ፣ ንዝቐታሊ ዝኾነ ንብዙሓት ዘበዓደ ሰብ ክፈትሓልኩም? ባርባር ዶ ክፈትሓልኩም ወይስ እቲ ብርሃን ዝኾነ የሱስ ኣየናይ ይሕሸኩም ኢሉ ምርጫ ክህቦም ከሎ፣ ንሕናስ ነቲ ብርሃን ዝኾነ የሱስ ክርስቶስ እንዮ በሎ፣ ኣይንደልዮን ኢና፣ ስቐሎ ክብልዎ ከለዉ፣ ነቲ ጸልማት ዝኾነ በርባር ቀታል ነፍሲ ዝኾነ ግን ንሱ ፍትሓልና፣ ንሱ ይሕሸና ኢሎም እቲ ምርጫኦም ከመይ ከም ዝኾነ ኣብቲ ቃል ኣምላኽ ተጻሒፉልና ኣሎ። ስለዚ ምስ ወደቐ ሰብ ካብቲ ውድቀቱ እተላዕለ ንብርሃን ኣለልዩስ ብርሃን ኢሉ ንምቕባል እኳ ተኽእሎ ክሳዕ ዘይብሉ፣ ኣእምርኡ ኩሉ ዝተዘናበለ ዝተዛብዐ ከም ዝኾነ፣ ኩሉ ድላዩ ሓጢኣት፣ ድላዩ ሲ ናይ ጽድቂ ዘይኮነ ነገር ከም ዝኾነ፣ ዝገብሮ ዘበለ፣ ዝሕልኖ ዘበለ፣ ዝፍጽሞ ዘበለ፣ ዝሓስቦ ዘበለ ኣክንዲ ብርሃን ሲ ጸልማት ከም ዝመርጽ እቲ ቃል ኣምላኽ ይነግረና። ሃዋርያ ጳውሎስ ንቅዱሳን ኤፌሶን እውን ክጽሕፈሎም ከሎ ከምዚ ገይሩ ይገልጸልና። ቅድሚ ናብ ጎይታና የሱስ ክርስቶስ ናብቲ መድሓኒኦም ምምጽኦም እቲ ኩነታት ህይወቶም ከመይ ከም ዝነበረ ክነግር ከሎ ኣብ ካልኣይ ምዕራፍ ኤፌሶን ጥቕሲ 1 እንተንቢብና ከሳዕ ጥቕሲ 5 ዘሎ፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ንሕና ኹላትና ኸኣ ነቲ ናይ ስጋን ናይ ሓሳባት ድልየትን እናገበርና፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦትን ብባህሪና ደቁ ቁጥዓ ነበርና ኢሉ፣ ኣህዛብ እንተኾንኩም ንስኹም ኣብ ትሕቲ ፍርዲ ኣምላኽ ኢኹም ነርኩም። ኣብ ትሕቲ እቲ ገዛኢ ተባሂሉ ዝጽዋዕ ዘሎ ናይ ጸልማት ገዛኢ ኣብ ትሕቲ ሰይጣን ኢኹም ነርኩም። ሰይጣን ዝኣሰረኩም፣ ሰይጣን ዝዓብለለኩም ኢኹም ነርኩም። ኣብ ሓጢኣት ኢኹም ነርኩም። ብርሃን የሱስ ክርስቶስ ተቐቢልኩም ናብ ምድሓን ቅድሚ ምምጻእኩም ሲ ህልም ዝበልኩም ዝጠፋእኩም ኢኹም ነርኩም። ንስኹም ኣህዛብ ምስ በለ፣ ደሓር ከኣ ንሕና እውን እንተኾንና፣ እቶም ኣይሁድ እውን ብባህሪና ደቂ ቁጥዓ ኢና ነርና። ከማኻትኩም ኢና ነርና። ኣይሁዳውያን ምዃንና፣ ሕጊ ኣምላኽ ኣብ ኢድና ምህላውስ ንሱ እውን ኣየድሓነናን። ኩላህና ብዘይ ክርስቶስ ደቂ ቁጥዓ ብባህሪና እብል፣ ብባህሪና፣ ብተፈጥሮና፣ ባይ ኔቸር ሲ ንሕና ሲ ሓጢኣተኛታት ኢና ነርና። ኣብ ብርሃን ከይመጻእና፣ የሱስ ኣባና ከይመጸ ከሎስ ዝሞትናን ዝጠፋእናን ብባህሪና ደቂ ቁጥዓ፣ ቁጥዓ ኣምላኽ ኣብ ልዕሌና ዘንጠልጠለ ሓጢኣተኛታት ኢና ኔርና። ከምቲ ንዓኹም ሓጢኣተኛታት ከለኹም፣ ኣቱም ኣህዛብ ኣይሁዳውያን ዘይኮንኩም፣ ብበደልኩም ዝጠፋእኩም ዝነበርኩም፣ ቁጥዓ ኣምላኽ ኣብ ልዕሌኹም ኣንጠልጢሉ ዝነበረ፣ ንሕና ድማ ኣይሁዳውያን ከኣ ከምኡ ከይተመለስና ከለናስ፣ ቁጥዓ ኣምላኽ ኣብ ልዕሌና ዝኾነ ደቂ ቁጥዓ ኢና ኔርና። ብባህሪና ሓጢኣተኛታት ኢና ኔርና። ብበደልናን ብኣበሳናን ምዉታት ኢና ኔርና ኢሉ ሃዋርያ ጳውሎስ ንሰብ ኤፌሶን ክጽሕፈሎም ከሎ የረጋግጽ። ስለዚ ሰብ ብተፈጥሮኡ ሓጢኣተኛ ኮይኑ ምስ ተወልደ፣ ሽዑ እውን ክነብር ከሎ፣ ኩሉ ዘመን ህይወቱ ኣብ ኣምላኽ ተመሊሱ ንየሱስ ክርስቶስ ነቲ መድሓኒኡ ክሳዕ ዘይረኸበ እዋን ብፍጹም ክድሕን ከም ዘይክእል፣ ህይወት ከም ዘይብሉ፣ ክጸድቕ እውን ከም ዘይክእል፣ ኣብኡ ኣብቲ ህይወቱ ተኽእሎ ንምጽዳቕ ከም ዘየለ፣ ሓንቲ ነገር ንህይወቱ ከድሕና ዝኽእል ከም ዘይብሉ እቲ ቃል ኣምላኽ ይምስክረልና ኣሎ። ኣብ ኤፌሶን ምዕራፍ 4 እውን ከምዚ ገይሩ ገሊጽዎ ኣሎ። ዘገርም ዘደንቕ ብዛዕባ ሓጢኣተኛ ሰብ ክዛረብ ከሎ፣ ኣብቲ ኤፌሶን እውን ብዛዕባ ኣህዛብ፣ ብዛዕባ እቶም ዘይተመልሱ፣ ንክርስቶስ ዘይፈለጡ፣ ዝጠፍኡ፣ ኣብ ጸልማትን ናብ ዓለምን ኣብ ካልእ ኣብ ትሕቲ ግዝኣት ሰይጣን ዘለዉ፣ እቲ ህይወቶም ከመይ ከም ዝኾነ ክነግር ከሎ፣ ኣብ ኤፌሶን ራብዓይ ምዕራፍ ካብ ጥቕሲ 17 ጀሚርና እንተንቢብናዮ፣ እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ፣ ከንቱ ሓሳብ ዘለዎም ኮይኖም እዮም፣ ኣብ ትሕቲ ሓጢኣት ኮይኖም ዝመላለሱ፣ ከንቱ ሓሳብ ኣለዎም፣ ኣምላኽ ዘይቋጸረ ኣእምሮ እዩ ዘለዎም፣ ፍርሃት ኣምላኽ ዘይብሉ ህይወት እዩ ዘለዎም፣ ኣብ ሓጢኣት ዝነብር ህይወት ከም ዘለዎም ይዛረብ። እዚ እብል ብጎይታ እውን እምስክር ኣለኹ፣ እዚ ሓቂ ምዃኑስ እምስክር ኣለኹ። ከንቱ ሓሳብ እዩ ዘለዎም ኣህዛብ፣ እቶም ዘይተመልሱ ኣብ ክርስቶስ ከንቱ ሓሳብ ኣለዎም፣ ኣብ ሓጢኣት እዮም ዝነብሩ ኢሉ። ንሳቶም ከኣ ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርና፣ ድንቁርና ማለት ንኣምላኽ ዘይፈልጡ ምዃኖም እዮም። ፈላጣት ክኾኑ ይኽእሉ እዮም፣ ምሁራት ክኾኑ ይኽእሉ እዮም፣ ኣብ ካልእ ዝበጽሑ ሳይንቲስት ክኾኑ ይኽእሉ እዮም፣ ብዙሕ ፍልጠት ዘለዎም ክኾኑ ይኽእሉ እዮም። ኣምላኽ ክሳዕ ዘይፈለጡ ግን ኣብ ጸልማት እዮም። ደናቁር ተባሂሎም ይጽውዑ ንኣምላኽ ስለ ዘይፈለጥዎ። በቲ ድንቁርና ኣእምሮኦም ጸልሚቱ፣ ካብ ህይወት ኣምላኽ ተበቲኾም፣ ካብ ህይወት ኣምላኽ ርሒቖም፣ ድንዙዛት ኮይኖም፣ ብስስዐ ርኽሰት ዘበለ ንምግባር ንዕብዳን ተለቁ ኢሉ። እቲ ህይወት ናይ ዘይኣማኒ፣ እቲ ህይወት ናብ ክርስቶስ ናይ ዘይተመልሰ፣ ብሓጢኣቱ ተነሲሑ ንኣምላኽ ህይወቱ ዘይሃበ ሰብ፣ እቲ ህይወቱ ቅድሚ ኣምላኽ ምርካቡ ዘሎ ናይ ወዲ ሰብ ናብራን ህይወትን፣ ጽቡቕ እንተተኸድነ፣ ጽቡቕ እንተበልዐ፣ ዝተፈላለየ ነገር እውን እንተሃለዎሲ፣ ኩሉ ነገር ሃልይዎስ ኣምላኽ እንተዘይብሉ፣ ኣብ ኣምላኽ እንተዘይተመልሰ፣ ንየሱስ ክርስቶስ ኣብ ህይወቱ እንተዘይዓደሞ፣ ብሓጢኣቱ እንተ ደኣ ዝነብር ዝቕጽል ኣሎ ኮይኑስ፣ እቲ ህይወቱ ብስስዐ ዝነብር፣ ብርኽሰት ዝነብር፣ ድንዙዝ ኮይኑ፣ ካብ ህይወት ኣምላኽ ተቖሪጹ፣ ሙት ኮይኑ ከም ዝነብር እቲ ቃል ኣምላኽ ይነግረና ኣሎ። ስለዚ ካብ ጎይታ ወጻኢ ኮይኑ ሰብ ክነብር ከሎ፣ ፍጹም ሓጢኣተኛ ኮይኑ፣ ሄልፕለስ እዩ፣ ንርእሱ ከድሕን ዘይክእል ኮይኑ፣ ኣተሓሳስብኡ እውን ብሓጢኣት ስለ ዝጸልመተ፣ ኩሉ ግዜ ክውስን ክመርጽ ከሎሲ፣ ነቲ ሓጢኣት እናዕፈሮ፣ እናወሰኸሉ ዝኸይድ እምበር፣ ንህይወቱ ከመሓይሽ፣ ከመዓራሪ ከም ዘይክእል እቲ ቃል ኣምላኽ ይነግረና ኣሎ። ሰብ ርእሱ ከድሕን ብፍጹም ኣይክእልን እዩ። ኣብ ጎይታ ከይተመልሰ ከሎ ሰብ ጎይታናን መድሓኒናን የሱስ ክርስቶስ ከመይ ከም ዝመስል ክምስክር ከሎ፣ ኣብ ወንጌል ዮሃንስ ምዕራፍ 8 ጥቕሲ 44፣ ነቶም ደድሕሪኡ ዝኸዱ ዝነበሩ እሞ ኣንጻሩ ንምቕታሉ ዝትንስኡ ዝነበሩ ፈሪሳውያን ክዛረቦም ከሎ፣ ንስኻትኩምሲ ካብቲ ኣቦኹም ዲያብሎስ ኢኹም ይብሎም። ስለዚ ኣቦ፣ ክልተ ኣቦታት ኣለዉ። እቲ ሓደ ኣቦ ዲያብሎስ እዩ። እቲ ሓደ ኣቦ ኸኣ ኣምላኽ እዩ። ስለዚ ሰብ ናብ ኣምላኽ ከይተመልሰ ከሎ ኣቦ ኣለዎ። ንሱ ኸኣ እቲ ኣቦ ጸልማት፣ እቲ ኣቦ ሓሶት፣ እቲ ናይ ሓጢኣት ቀንዲ በኳሪ ዝኾነ ሰይጣን ኣብ ትሕቲኡ ተገዚኡ ከም ዝነብር፣ ከምቲ ዓንተወይ ኣብ ኤፌሶን ዘንበብናዮ፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ ሕጂ መንፈሱ ኣብ ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተገዛእኩም፣ ብበደልኩም ምዉታት ዝነበርኩም ዝበለ፣ ኣብ ሓጢኣት ክሳዕ ዘሎ፣ ኣብ ኣምላኽ ክሳዕ ዘይተመልሰ ሰብ፣ ኣቦኡ፣ ገዛኢኡ፣ ጎይትኡ፣ ፈትዩ ይኹን ከይፈተወ ኣብ ትሕቲ ሰይጣን እዩ ዝነብር። ሰይጣን እዩ ኣቦኡ። እቲ ቃል ምናልባት ክተርር ይኽእል እዩ። ከመይ ገይሩ ሰይጣን ኣቦይ እኸውን ክንብል ንኽእል ኢና። እንድሕር ኣብ ኣምላኽ ዘይተመለስካ፣ ፍለጦ ኣይትፍለጦ፣ ይረዳእካ ኣይረዳእካስ፣ ኣብ ትሕቲ ግዝኣት ሰይጣን ኢኻ ትነብር። እቲ ቃል ኣምላኽ ከምኡ ይብለና ማለት እዩ። ስለዚ ኣቦኻ ኣምላኽ ክኸውንሲ መገዲ ኣሎ። ኣምላኽ ሕጂ ክነግረና ዘድሊ ዘሎ ብቓሉ፣ ኣብ ትሕቲ ሓጢኣት ክትነብሩ ከለኹም፣ ናብ ኣምላኽ ከይተመለስኩም ከለኹም፣ ኣብ ዓለም ከለኹም፣ ንኣምላኽ ከይደለኹሞ ከለኹምሲ፣ ኣብ ሓጢኣት እናነበርኩም ከለኹምሲ፣ ኣቦኹም ሰይጣን እዩ። ኣነ ኣቦኹም ክኸውን ምእንትስ ናባይ ተመለሱ። እቲ መገዱ ኸዓ የርእየና ማለት እዩ። ብጎይታ ብኢየሱስ ክርስቶስ ዝኣመኑ ዘበሉ፣ ንዕኡ ዝተቐበሉ ዘበሉ፣ ናብቶም ናቱ መጸ ጎይታ ናቱ ይተቐበሉ፣ ነቶም ተቐበልዎ ብስሙ ንዝኣመኑ ግና ውሉድ ኣምላኽ ኣቦይ ኢሎም ክጽውዕዎ ንኣምላኽ ይገብሮም። መሰል ውልድነት ሂቦም ኣባ ኣቦ ኢሎም ዝጽውዕሉ መንፈስ ከኣ ኣብ ልቦም የሕድረሎም። ስለዚ ኣቦኻ ሰይጣን ክኸውን ይኽእል እዩ ማለት እዩ። እንተ ደኣ ኣብ ኣምላኽ ዘይተመሊስካስ ኣቦኻ ሰይጣን እዩ። እምበኣርሲ ከምቲ እንታይ ኢሉ፣ ንስኻትኩምሲ ካብቲ ኣቦኹም ዲያብሎስ ኢኹም፣ እታ ትምኒት ኣቦኹም ክትገብሩ ኸዓ ትደልዩ ኣለኹም። ምኽንያቱ ክቐትልዎ እዮም ዝህንደዱ ነይሮም ንጎይታናን መድሓኒናን የሱስ ክርስቶስ። ሰይጣን ከኣ ምቕታል ናቱ እዩ፣ ሞት እዩ ዝፈቱ። ሰብ ክመውት እዩ ዝደልዮ። ናይ ዘላለም ህይወት ክረክብ ኣይደልን እዩ ሰይጣን። ናይ ዘላለም ሞት ክረክብ እዩ ንሰብ ዝደልዮ ሰይጣን። ክጠፍእ እዩ ዝደልዮ። ንሱ መወዳእታ ጥፍኣቱ ስለ ዝፈልጥሲ ለኻኺሙ ክኸይድ እዩ ዝደሊ ሰይጣን። ሰይጣን ናይ ሞት ኣቦ እዩ። ሰይጣን ናይ ሞት፣ ናይ ሓሶት ኣቦ እዩ፣ ናይ ጥፍኣት ኣቦ እዩ። ስለዚ ሰብ ናይ ኣምላኽ ከይተመልሰ ከሎ ኣብ ትሕቲ ሰይጣን እዩ ዝነብር። ግና ኣምላኽ ከምኡ ኢሉ ድፍን ኣቢሉ ኣብኡ ተዛሪቡ ኣይወደን። ኣቦ ሰይጣን ኣቦኹም እዩ ኢሉሲ ኣብኡ ንበሩ ኣይሓደገናን፣ ንኺድ ኣይሓደገናን። መገዲ ኣዳልዩልና። ኣብ ኣምላኽ ክንምለስ፣ ናይ ኣምላኽ ክንከውን፣ ኣቦና ኣምላኽ ክንከውን፣ ንሕና ድማ ውሉዱ ክንከውን። ሓጥኣን ኮይንና ክንነብር፣ ብሓጢኣትና ክንቅጽል እግዚኣብሔር ኣይደልን እዩ። ኣብ መወዳእታና ካልኣይ ሞት ዝበሃል ኣሎ። ካልኣይ ሞት ከይንመውት፣ እዚ ሓመድ ኢኻ እሞ ናብ ሓመድ ክትምለስ ኢኻ ዝብል ዘይኮነ፣ ንሱ ኩሉ ዝኣትዎ ዘይኮነሲ ብድሕሪኡ ኸዓ ካልእ ኣሎ። ካልኣይ ሞት ዝበሃል ኣሎ። ኣብኡ ከይንኣቱ፣ ሰይጣንን መላእኽቱን ምስ ኩሎም ዝሰዓብዎን ዝፍረድሉ፣ ዝድርበይሉ ሓውን ዲንን ዝበሃል ናይ ዘላለም ስቓይ ስለ ዘሎ፣ ኣብኡ ክንከይድ ኣምላኽ ኣይደልን እዩ። ስለዚ ኩሎም ውሉድ ሰይጣን ዘበሉ ካብኡ ክኸዱ እዮም። እቲ ጥቕሲ ቀጺልና እንተንቢብናዮ፣ ትምኒት ኣቦኹም ክትገብሩ ትደልዩ ኢኹም። ንሱ ካብ መጀመርታ ቀታሊ ነፍሲ እዩ። ሓቂ ኣብኡ ስለ ዘየልቦ ኣብ ሓቂ ኣይጸንዐን። ሓሶት ክዛረብ ከሎ ካብ ርእሱ እዩ ዝዛረብ። ሓሳዊ እሞ ንሓሶት ኣቦኣ ኢሉ ንሰይጣን። ቀታሊ ኢልዎ፣ ሓሳዊ ኸኣ እዩ ኢልዎ ሰይጣን። ስለዚ ቅድሚ ምድሓንና በቲ ሰይጣናዊ ዝኾነ ሲስተም፣ በቲ ሰይጣናዊ ዝኾነ ኣካይዳ እናተጸሎናን እናተመራሕናን ከም ንብረት እዛ ዓለም እዚኣ ንነብር ከም ዝነበርና ይእምተልና ኣሎ። እቲ ኩነታት ህይወትና ብሓጢኣት ዝጠፍአ ስለ ዝኾነ፣ ነቲ ሰይጣናዊ ዝኾነ ኣጀንዳ ዝጥዕም ከም ዝነበረ ክንርዳእ ንኽእል ኢና። ንሰብ ሽግሩ ውሽጣዊ እምበር ግዳማዊ ስለ ዘይኮነ፣ ካብዚ ሽግር እዚ ክንድሕን እንተኾይኑ፣ ብደገ ዝግበር ኩሉ ስርዓት፣ ብደገ ዝግበር ግብርታት መፍትሒ ከምጽእ፣ ናይ ዘለኣለም ህይወት ከምጽእ ኣይክእልን እዩ። ውሽጣዊ ፈውሲ እዩ ንሰብ ዘድልዮ። ሓድሽ ልቢ የድልዮ ንሰብ፣ ሓድሽ ባህሪ የድልዮ፣ ሓድሽ ህይወት፣ ሓድሽ ኔቸር የድልዮ፣ ሓድሽ ፍጥረት ክኸውን የድልዮ። ከም ብሓድሽ ክፍጠር ኣለዎ ሰብ። ካብቲ ኣረጊት ፍጥረት ናይ ሓጢኣትን ሞትን ህሞት ናብ ሓድሽ ህይወት፣ ናብ ጽድቂ፣ ናብ ቅድስና፣ ናብ ህይወት ክግዕዝ፣ ክፈልስ የድልዮ። ከመይሲ ብዘይ ቅድስና ንኣምላኽ ክሪኦ ዝኽእል ዋላ ሓደ የልቦን። ኣብ ዕብራውያን ምዕራፍ 12 ጥቕሲ 4 ከምኡ ይብለና። ሕጂ እምበኣር ሃዋርያ ያዕቆብ ኣብዚ ጥቕሲ 18 ዝረኣናዮ ኣርባዕተ ሕቶታት ብዛዕባ ምድሓን ሓቲቱ ኣሎ። ነዘን ኣርባዕተ ሕቶታት ከኣ ቀስ ኢልና ሓደ ብሓደ ክንምለሰን ኢና። እታ ቀዳመይቲ ሕቶ፣ መን እዩ ንምድሓንና ዝፍጽሞ? ካልኣይ ሕቶ፣ ምድሓን ማለት እንታይ እዩ? ሳልሳይ ሕቶ፣ ብኸመይ እዩ እግዚኣብሔር ኣድሒኑና? ራብዓይ ሕቶ፣ ንምንታይ እዩ ኣድሒኑና ዝብል ክንርኢ ኢና። ክቡራት ኣሕዋት፣ ስለ ዝተኸታተልኩምኒ እግዚኣብሔር ይባርኽኩም። ነዚ ቃል እዚ እግዚኣብሔር ኣብ ልብኹም ይባርኽ።